almost فرقليت له برهاني غازل الله صافج وي بسم يسوس إسان 4 ساعات برهاني أبغى زي سامر تبا أدو no سلام زلمش أبدأ سنة أكاتينك أنت في خزنة قط سلام شكريناتات كميك أني خميت فاميلي دحنديهم نحن أملاهم مسكن بتعم صبوا لنا سمنكم كميك نيرو كل سلام ديو بأنا كل سلامي أملاهم مسكن إذا حدثت صراحة وفلوج بتعمي بزحت سبات فتيهم ما تينكي شكريناتات بتعم صبوا كومنت خاطي حفكم لي بصعب خنزار بينا زي هابارتوتنا تما صلت مالتي نبتزغد قبوطات كريكم እንደገና ማዓልተይ ካሸር ከገብረኩም ማለትዩ ያ ከምስትሪእዎ ንጎተ ሲኤ ዓለም ይዘዳለወት ለይ ናይ ገጽ ማስክ ነይሩ ንሱ ገይረ ማለትዩ ብድሕሮ ብዝኻደገ ወጽ ሃብሳ ዝርከቡ መሓዝተይ ነይሮምኒ ንዓም ክረክብ ወጽ ኣለኹ ማለትዩ በዝ ገዛውተይ ዝነበረ ይሓልፍ ኣለኹ ያ ኤኒዌይስ ተም ሓደሽ ትመጽ ደለኹም ዌልካም ሽኮሪናታት يا تا سبسكرايب مچم تطويل عند زلا جايز ات فيوس غني بزحلو سلازي تم سبسكرايب كي جبركم تريو دلهم بليز ميك شور سبسكرايب كم زغبركم اتانا يدول قاچل كاني كم زاطكم مالتي متان حدش فيديو خورج كلخو فيديو تاعتين قيميت كمصلكم يا تم كل غزي سبسكرايب كيركم اوريدي شير لايك كومنت لا تصحفكم تتابعونها كبرتي هبلي تعمي إذا مسكناكم تيوم حدش تمطلهم كم بليز سبسكرايب كبروا تيوم زنبركم كع سبسكرايب زي كبركم تعليقهم سبسكرايب كبروا مالتي يا نقدم سوا ست له زخا يعني ويس كم سري وشعو ما حستي رخيبة مد بتحرو خان اشتبون ستينا قلة ليت مسكون خا دقه موتينا مالتيو زي كايكم يلي عن خا وخلوه خري أدحلنا ويح عمتات لازم اللس لهم تمكرون تايز بحال تذكرون محداس نبتوتا خيدلي بمجمرة بمكينة إنا خيدنا نبتوتا بدي حلو بقرنا خانا تعقبت ديونا مالتيو سو يعني كم سريوه بونستاتينا قال ملتاتينا واتينا ناي مشات مالتيو تدريرنا قال عفتنا ناي مدقاس كزي كأن خريكم زدلخو زي نورز مالتي نور بوتن ناي إذا عدي عيسان 4 ساعات برهانيو أي تسلمتني جايز عندنا بزغن ديبنا بس غيرنا بمول لا على ديبنا شعو بمول ال في سبين كن رئائنا فنرئيكم هنا بيس اوت فيت كمان اوت فيت تشيك مايك هارم من ديز مسز الو ناي ماي غيرنا غيرنا زلنا سو ليتس جو ساعات ندي اسكلو فرقليت له مش اولموست فرقليت له برهاني غازل الله صافج نورمالي أبز نور بوتن أبز نورز مالتي أبز حج زلنا بوتا إسان 4 ساعات برهاني أبغى زي سامر حج كن نايدا بنا ناي ماي جلس مزلون بس نورمالي بغزي صحي أي تعربني صحي so yeah let's go guys فرقليت له أبز برا هذا أملاح حلونا يقر ما كامش له guys ناي أملاح صراح تدلي يتصلموتو تدليو يوقحو تدليو صحاي عيسان 4 ساعات بتعمي زغر مكا سو بزح سبالو زغرم مالتيو نابز بوتا بتعم بزح سباتين فاكيشن دمطو بحافيشا نابز نور بوتن مالتيو تفليز تغبرو نجر كا عيسان 4 ساعات بقى 24/7 سي صحايا بقى ان لس حجو كمان اذا فيديو زي اصلح خلو اغاطامي ما يحرم نيرو تقطري كم زناي دبنا عينت كم زمشالو ناي ماي مهرام عينت ويزر سلازنبره عبد الحدث الميتو لو تباهيليو ግን በቃ ግዜ ስለዘይነበረኒ ግድን ሻዕ ገብራ ስለዝነበረኒ ታ ቪዲዮ ሹ ሰሪሕ ያምበር ኖርማል ፀሐይ ሃሩ አብዞ ዓለሉ ግዜ ገለ በቃ ኩሉ ግዜ 24 ሰዓት ፀሐይ አላ ማለት እዩ አብዝ ግን እሽተ በደበና ተሸፊናላ ሶ አብዝ ፍርቅ ለይትሎ ሰዓት 3 ኻን ፀሐይ ትበርቕ ማለት እዩ ማለትሲ በቃ ከምዚ ትወጽ ላይክ موقت تخون
ስለዚህ እቶም ኣብ ኖርቦተን ደለኹም ትፈልጥኢኹም ኣብ ኖር ዝተቐመጡ ማለት እዩ ብሓፈሻ በዚ በዓል በዚ ካልእ ቦታታት ናይ ሾደን ደለኹም ወይም ብሓፈሻ ኣብ ካልእ ዓለም ዘለኹም ከዓ እዚ ቦታ እዚ ከርእየኩም ይደሊ ከምዚ ታሽሙ ትገብሩ ሰባት እንድሕር ሃልይኹም ሃይኪንግ ገለመልታት ትፈትዉ ከዓ ናብዚ ቦታ ዝምፁ ኔቸር ትፈትዉ ብጣዕሚ ኣብ ኖርቦተን ማይ ጎድነስ ጋይስ በርቢርካ ዘይውዳእ ናይ ተፈጥራዊ ሃብቲ እዩ ዘለዋ ብጣዕሚ ሰላም ዘለዎ ቦታ እዩ መፂኹም ረኣይዎ ከም ፕሮግራም ግበሩ ግድን ኣይኮንካ ናብ ግዜ ሳመር ካብቲ ሃገር ወፂኻ ብዙሕ ገንዘብ ኣጥፊእኻ ናብ ካልእ ሃገር ግድን ኣይኮንካን ፍላይት ጌርካ ናብ ርሑቕ ቦታ ከይድካ ገለ ኢንጆይ ክትገብሮ ኣብዚ ወላ ብሳመር ወላ ዊንተር ኩሉ ግዜ ዝብፃሕ ቦታ ኣሎ ኣብ ግዜ ዊንተር ብጣዕሚ ፅቡቕ ቦታታት ኣሎ ኣብ ግዜ ሳመር ከዓ ከም ትሪኦ ብዙሕ ቦታታት ኣሎ ማለት እዩ ስለዚ ጋይስ ከይድኩም ረኣይዎ ኢኹም ብፍላይ ኣብዚ ዘለናዮ ግድን ኣይኮነን ናብ ኖርዝ ክንቅመጥ ኣብዚ ዘለናዮ ቦታ ኮይኑ ብጣዕሚ ብዙሕ ዝኽየድ ቦታ ኣላ ኣነ ከምኡ እየ ዝብል ክገርመኩም ከም ሰብ ማለተይሲ ኖርማል ዋላ ክትሓስቡ ትኾንካስ ኣብ ግዜ ሳመርሲ ካብቲ ዘለኻዮ ዓዲ ዘይምውፃእ ይሓይሽ እየ ዝብል ብፍላይ ኣብዚ ኤውሮፓታት ሃገር ገለምታት ዘለናሲ ኣብ ብዙሕ ግዜ ሳመር ስለደየለስ ሞር ከማን ዕረፍቲ ካብቲ ናይ ዊንተር ወሲድካ ናብ ሳመር ዓይነት ቦታታት ክትከይድ ያ ፅቡቕ እዩ እንድሕር ኣብ ግዜ ሳመር ግን ኣይዶኖ ኣነ ፐርሰናል ማለት እዩ ከምቲ ካብ ዓድኻ ወፂኻ ክስታይ ገለ ብፍላይ ከምዚ ኔቸር ነገር ትፈትው ትኾንካ ብዙሕ ሰብ ኣሎ ኔቸር ኢንጆይ ዝገብሮ ብዙሕ ቦታታት ኣሎ በብቦትኡ ሲ ሰርች ግበሩ ክብለኩም ኢለ ምክንያቱ ብዙሕ ሰብ ኣሎ ከምዚ ወይ ደይዋህለልና ገንዘብ የብልናን ቫኬሽን ደይወፃና ገለ ዝብል ነቲ ዘለኹም ሞመንት እንድሕ ኢንጆይ ትገብሮ ኾንኩም ወላ ደገ ወፂኹም ባርቤኪው ትገብሮ ብጣዕሚ ሰላም እዩ ዝበኩም ክብለኩም ኢለ ሶ ግድን ኣይኮናን ክስታይ ክንገብር ጋይስ ሳብዚ ዘለኹም ቦታ ሰርች ጌርኩም ክትረኽቡ ትኽእሉ ኢኹም ከምዚ ነገራት እንድሕር ሓቂልኩም ክትገሹ ደልይኹም ከዓ 2-3 ወርሒ ከሎ እንድሕር ናይ ትሬን ከፊልኩሞ ገለ ከዓ ሕሱር እዩ ኩሉ ሰብ ክገብሮ ዝኽእል ነገር እዩ ማለት ኢኮኖሚካል ዝኾነ ያ ብዝኾነ ኣብዚ ንህለናኩም ደይብና ገለ ደኺመ ነይረ ማራ ደኺመ ነይረ ጋይስ ሽዑ ነዚ ቦታ ንእሽተይ ምልእ ኣቢልናዮ ሃብሳ ኮፍ ክንብል ኢና ሓንሳብ ውዒሻ ክንሰቲ ኢና ገለ ኣብዚ ከዓ ሰባት ሰንቢደ ነይረ ብላዕሊ ኾንካ ትሪኦ ከለኻ ዝወድቕ ዝፀድፍ ዘለኹ ይመስል ምሽ ግን ድሓን እዩ ኖርማል እዩ ጋይስ ኮንትሮል ገብሮ ነይረ ከይትስንብዱ ብጣዕሚ ደስ ዝብለካ እዚ ቦታ ከም ትሪኦ ዘለኹም ብጣዕሚ ሰላም ነይርዎ ኣብዚ ከም ክንደይ ነይሩ ሰዓት ከባቢ ሰዓት 1 ፈረቓን ሰዓት 1:40 ገለ ነይሩ ትሪኦ ኣለኹም ከዓ ብርሃን ማለት እዩ ከም ዝበልኩኹም ኣብዚ ኸማነይ ናይ ደበና መዓልቲ ስለ ዝነበረ ሽዑ መዓልቲ እምበረይ እዚ ሓቂ ይኮነን ገለ ኢኻ ትብል በቃ ከምኡ እንዳበልኩ ነይረ ኸማን ሞባይል ገይረ ከሪኦም እየ ሰዓት ክንዲ ሰዓት ኣሎ ተልዮም ኣይኣምኑንን እዮም ምክንያቱ ኣብ ብዙሕ ቦታ ከምኡ ስለዘየለ ኢለ ሽዑ ግን ኩሉ ግዜ ኣነ ብዛዕባ ኖርቦተን ክሓስብ ከለኹ ፍጥረት ናይ ኣምላኽ እየ በቃ ዘድንቕ በስመ ኣብ ኢለ በቃ ኣምላኽሲ ተደልዩ ብርሃን ይገብሮ ተደልዩ ፀልማት ይገብሮ ፍጥረት ናይ ኣምላኽ ክፅበቕ ገለ ይብል ማለት እዩ ሶያ ኣብ ዝነበረ ሰላም ክነግረኩም ኣይክእልኒ ጋይስ ድምፂ ጮራሩ ድምፂ በቃ ብጣዕሚ ደስ ብለካ ነይሩ ግን ሙዚቃ ኻ ስለ ዝነበረ ያ ኮፒራይት ገለ ኸይን ተሓዚለ ክስታይ ገይረ እምበረይ ኣይውሽ ኩሉ ነገር ከስማዓኩም ዝኽእል ነይረ ተዝኸውን እንደገና ኣይውሽ ንኹላትኩም ናብዚ ቦታ ሒዘኩም ክኸይድ ዝኽእል ነይረ ተዝኸውን ፍላይቶም ኔቸር ትፈትው ሶያ ናተይ ሬኮመንድ ሰያ ከምዚ ሃይኪንግ ገለ ፍላይት ትፈትው ትኾንኩም ኩሉ ነገር ተማሊእኹም ኣብዚ ክትውዕሉ ክትሓድሩ ትኽእሉ ኢኹም ማለት እዩ ኣብ ከምዚ ቦታታት ሶ ንእሽተይ ክላሲካል ክገብረልኩም እንደ ኢንጆይ ግበሮ ጋይስ ብዛዕባ እታ ዝሓለፈት ቪድዮ ክንዛረብቲ ኮይና ከዓ ብጣዕሚ ብዙሓት ሰባት ብውሽጢ ፅሒፍኩም ለይ ብጣዕሚ ደስ ኢልኩም እታ ቪድዮ ብጣዕሚ ፈቲኹማ ብዙሕ ሰብ ሼር ጌርኩማ ቴንክ ዩ ጋይስ ያ ኣነስ እንታይ ስከ እዚ ከምዚ ዝበልኩኹም እዚ ኖርቦተን ማለት እዩ መጀመርያ ብንእሽተይ ከለኹ ዝኣቱ ከሎ ዓዲ ገለ ስለ ዝኾነ ከምቲ ዝበልኩኹም በቃ ልክዕ ናብ ናይ ንእስነት ዓደይ ዝተመለስኩ ኮይኑ ተሰሚዕኒ ከምኡ ኢኻ በቃ ብስደትሲ እቲ ናይ ንእስነት ግዜ ድሕልፍ ኩሉ እቲ ብዙሕ ነገር ናይ ሂወት ትምህርቲ ዝተምሃርኩሉ ቦታ ስለ ዝኾነ ብጣዕሚ በቃ ብዓብኡ ኸዓኒ ዝፈትዎም ሰባት ካብ ልበይ ዝፈትዎም ሰባት ኣብኡ ስለ ዘለዉ ማለት እዩ ሶ ብጣዕሚ ሰላም ዘለዎ መገሻ እዩ ነይሩ እዛ ዓመት እዚኣ ኦ ማይ ጋድ ጋይስ ብጣዕሚ ምሻሎ እዛ ሳመር እዚኣስ ብጣዕሚ ሲ ናይ ሰላም ሳመርያ በቃ ብዙሕ ብቐዳማይ ናይ ፋሚሊ መርዓ ነይሩ ምስ ብዙሓት ሰባት ተራኺበ ገለ ካብ ቭሎግ ሰሪሕልኩም ኣለኹ ከወርደልኩም እየ I don't know በቃ ኣምላኽ መስገን ንኹሉ ነገር ማለት እዩ ሶ ያ ንዓኹም ከዓ ሼር ክገብረልኩም እየ ጋይስ
بكفالو እንዳገበርኩ ካለ አለኻ ብጣዕሚ ጽቡቅ ቦታ ዝኸድኩ ናቱን ፓርት ስራ ገበርልኩም እንዳተመለስና ከለና ገለን ዝኸድናዮ ቦታ ገለ ማለት እዩ ሶ ሰብስክራይብ ጌርኩም ተጸበዩኒ ጋይስ ኣብዝኹም እንዳበልኩ ነይረ ኣብዝኽን ሓድሪና ዳርጋ ሓዲርና ኢና ኦልሞስት ሰዓት 3 ገለ ነይሩ ክንምለስ ከለና ፀሓይ ከዓ ወፅያ ነይራ ማለት እዩ ግን አጋጣሚ ሞባይል ቻርጅ ወድያ ነይራ ኩሉ ጽቡቅ ጌራ ይመላእኽዎን ግን ብጣዕሚ ደስ ብለካ ነይሩ ከም ትሪኦ ዘለኹም ጋይስ ኣለኹም ዶ ጋይስ ከመይ እንጆይ ትገብሩ ኣለኹም አይ ሆፕ ትፈትዎ ትኾኑ ኣነ ብጣዕሚ ፈትዮ ብጣዕሚ ደስ ዝብለኒ ሰላም ዘሎ ቦታ ስለ ዝኾነ ስለምንታይ ናብ ናይ ዩቱብ ፋሚሊ ከሸር ደይገብረሎም ኢለ እዚኣ ብሎግ ትሰርሓልኩም ዘለኹ ሶ ከም ትፈትዎ ርግፀኛ እየ ርኢኹም ወዶ ሰዓት ሓደን ፈርቓና ኢለይት ኣሎ ማለት እዩ ሶ ካብ ዝንንዮ ብዙሕ ፊልም ብዙሕ ቪድዮ ኣይመላእኹን ምክንያቱ እታ ቦታስ ሓንቲ ዓይነት ኮይና ማራኻ ከይሰልችወኩም ኢለ ያ ንሕና ግን ኢንጆይ ጌርናዮ ሻህና ሰቲና ፍሩታና በሊዕና ሙዚቃ ሰሚዕና ብጣዕሚ ጽቡቕ ነይሩ ሶ ሰዓት 3 ሰዓት 3 ገለ እንደኾይና ካብ ወፂና ኦሬዲ ፀሓይ ወፅያ ነይራ ማለት እዩ ከም ዝበልኩኹም ሞባይል ኣጋጣሚ ቻርጅ ወድያ ትፈልጢኹም ጋይስ ኣነ ሕማቕ እየ ምሽ ወላ ከምዚ ፓወር ባንክ ገለምታታ ክንድማላእ ሓንቲ ሞባይል ጥራሕ ሒዘ ኸይደ ሶ ክሳብ ቻርጅ ትመልእ ከዓ መሊአልኩም ማለት እዩ ግን እኹል ኢለ ሓስብ ማራተ ነዊሑ ዝብለካ ከይሰልችወኩም ስለ ዝፈርሕ መብዛሕትኡ ግዜ ካብ 20 ደቂቃ ደይበዝሕ ብሎግ እየ ዝገብር ንስኹም ከዓ ከምኡ ሓሲብኩም ጀሚሩ ክሳብ ዝውድእ እቲ ቪድዮ ረኣይዎ ማለት እዩ ከም ትበልክኹም ከዓ ላይክ ሸር ሳብስክራይብ ኣይትረስዑ ፕሊዝ ብፍላይ ሳብስክራይበር ጠጠው ኢላ ዘላ ጋይስ እቲ ቪው ኣይነው ይውስኽ ኣሎ እዩ ግን ስእልኩም ርኢኹም ጥራሓይ ትውፅኡ መብዛሕትኹም ትርስዑ ኢኹም ኢለ ድሓስብ ስለዚ እንድሕር እቲ ቪድዮ ትፈትዎ ሃልይኹም ተተማላሊስኩም ትሪእዎ ተሃልይኹም ሳብስክራይብ ምግባር ወላ ሓንቲ ይኮነናኹም ጋይስ ኣይክፈሎን እዩ ላይክ ምግባር ኣነስ ከምዚኦም ከፊሎም ሳብስክራይብ ግበሩ ዝብሉ ኸማኒስ ኣይገበርክዎን ጋይስ ክብለኩም ሲ ያ ዝደለየ እንዲ ዝገብር ግን ያ ፌር ኣይመሰለኒ ንዓይ ስለዚ ኣይገበርክሉ እንደለኹ ሶ ናተይ ሳብስክራይበር ሲ ብጥሩሕ እዩ ዘሎ ሳብስክራይብ ምግባር ኣይዘይመቕ ክብለኩም ኢለ እየ ዝጋጣሚ እዚ ኒዌይስ ብዛዕባ ተዝሓለፈት ቭሎግ ሲ ሓደ ክልተ ሰባት ከዓ ንእሽተይ ክስታይ ፅሒፍኩም ነርኩም ሳብዚ እንተሪፈን ድሎ 2 ደቂቕ ንእሽተይ ዶ ክንዘራረብ ከነዕልል ዶ እንታይ እስከ ኣውድ ፅሓፍኩም ሰባት ነርኩም ምናልባት ክልተ ካሚእቲ ትኾኑ ኢኹም ግን ስቕ ኢላ ክሓልፍ ኣይደለኹም ኣነ ትፈልጡ ኢኹም ምሽ ፋሚሊ ከምዚ ኔጋቲቭ ኮመንት ምምላስ ኣይፈቱን እየ ካብ ቀደም እየ ማለት ምሽ ግደፍዎ ሕጂ ዩቱብ ሲ ወላ ኣብ ቲክቶክ ገለ መለታት ኣብ ዝኾነ ናተይ ማስ ሚድያ ኣምላኽ መስገን ሕማቕ ኣይፀሓፈንን እዩ ግን ሓደ ሰብ ካብ ዜሮ ተበጊሱ ሕማቕ ክፅሕፍ ይኽእል እዩ መዓልቱ ምናልባት ሕማቕ ደይዋዕለ ክኸውን ይኽእል ወይ ኣይደኖ ሕማም ነብሱ ክኸውን ይኽእል ሰር ጋይስ ግን ኣለ ሓደ ሰብ ካብ ዜሮ ተበጊሱ ደይከውን ወላ ምስቲ ቪድዮ ደይከይድ ኮመንት ድፅሕፍ ማለት እዩ ሶ ሓደ ክልተ ሰባት ካኹም ድፅሓፍኩም ነርኩም ኣብዚያ ዝሓለፈት ቪድዮ ኣብዚያ ዝሓለፈት ቭሎግ ማለት እዩ እንታይ ኢኹም ኢልኩም ተመሳሳሊ እዩ ምናልባት ንሓደ ሰብ ክኾን ይኽእል እዩ ብክልተ ኣካውንት ግን እቲ ኮመንት እንታይ ዝብል ነይሩ ፃዓዱ ዶ ንፃዓዱ ትግዝእ ዶ ገለ ከምታት ምሻለካ ከምዚ ያ ናንሰንስ ዝኾነ እንዲ ነይሩ ግን ሓደ ግዜ ክንምልሰሎም ኣለካ ምናልባት ያ ክሰምዑ ስለ ዝኽእሉ ማለት እዩ ሕጂ ኣነ ካብቲ ዝገርመኩም ኣነ ድፈትዎ ባህርያተይ እንታይ መሲልኩም ሰብ ብዘይገድስ መን እዩ ካበይ መፅኡ መንነቱ እንታይነቱ ሰብ ስለ ዝኾነ ከም ዘለዎ ክሳብ ንዓይ ባህርያቱ ደተሰማዕኒ ብዘይገድስ መን እዩ ብዘይገድስ ሕብሪ ቆርበቱ በቃ ሰበይ እዩ ማለት እዩ ኣነ ከምቲ ኩሉ ግዜ ዝብለኩም እትዮም ትፈልጡን ኢኹም
اتزفوتو بحرياتين كل سب تفوتو لي بحرياتن كأنسي مالتي سلازي أنا تعالى يكون تسليم يكون نتعالى دقز قالو مخنياتي باللي هيوتي نبر مالتي دس دابلن خاي نبر سلازي اتي كومنت تصحفكم وانا عاي قلصني بلوكم لي بزقات امزي اي نو سلادي تفلطوني سباتو تخونهم لكم يمصحفكم anyways كن سبب كومنت تصحف كل ايو زمزان بلوكم يلي بزربانان بقالاتنا نقاسلن مزان ميزان وسيله مالتي خمي عينت سبات كتصحفوكم تخلو كومنت سلازي ابزخونه ماس ميديا نصحفو كومنت خنطنقع لنا جايس بزح سب بكومنتكم رؤس خلينا نسلز خل أنا هم عينت استاي بالليل ديجن بزح سب يكونن نزي حماق كومنت خستاي كجبر زخل كتصور زخل سلازي تنصحفو انداستو علنا بزعبه زين فلطو نغرت زين صحف كاته مراتي مالتي دحر كل سب ابز زريكم اتسخم كتريو زغباكم من اتخرايو لزدلن طاح يزور دنبر سب انتايو كميو ايتفلطونيهم مالتي سلازي اندا تطنققكم شكوريناتات بتصحفو نغر يا እንደ حسبنالو مالتي شكوريناتات بسترفقنا لو عندي فيديو نزيات مسل نيرا I hope كمزاني انجوي زغبركو انجوي غيركم تخونو رحس قدام سنبت كا اوريدي قدام سنبت حليفيو I hope صبو قدام سنبت صبو سامر تعلفو تهلو بتعمي فتوتو زبلكم بمولو ماس ميديا تكاتاتولو نتصحفو لي صبو مسج تصحفو لي بوشتي لايك تقبرو لي سبسكرايب يركم صافي بصيحكم ندلكم نصبو كومنت تصحفو لي كلاتكم جايز ذات مينس a lot بتعمي فتوتو زبلكم thank you so much سبسكرايب مغبار كاي تحماق إلكم يا مش كندشع اوكي باي جايز ابقى تعال بخلي فيديو نراغبينا ابقى ربا اوان كما تغفتني باي باي